መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ኣብቲ ናይ ቫይታሚን ዲ ቪድዮ ዝሰራሕኽዎ እንታይ ኢለ ነይረ? ቫይታሚን ዲ እንድሕር ጎዲልካ፣ ነዊሕ ወይ ብዙሕ እንድሕር ጎዲልካ፣ ከምዚ ፍርሓት ከማን ክስምዓካ ክእል እዩ። እዚ ኸኣ ገሊኦም ከማን ኣብቲ ቲክቶክ ኣብ ኮመንት፣ የስ፣ ካብ ቫይታሚን ዝወስድ ስኒ እቲ ፍርሓት ሓዲግኒ ዝበሉ ኣለዉ። ቫይታሚን ዲ ብጠቕላላ ከመይ ዝርዳእካ ከም ዝጎደለካ ከማን እቲ ኣብ ቪድዮ ረኣይዋ። ሓንቲ ምልክት እዚ ፍርሓት እዩ፣ ብጣዕሚ እንድሕር ጎዲልካ እዩ። ግን እሱ ወይ ድማ ኸኣ እዚ ነብስኻ ከማን ኩሉ ይሕመካ። ብዙሕ ኣሎ፣ ኣብቲኣ ሓንቲ ቪድዮ ገሊፀ ኣለኹ። እዚኣ ቪድዮ እዚኣ ግን ፍርሓት ስኒ ብቫይታሚን ዲ ጥራይ ግን ኣይበልኩን። ማለት ብዙሕ ምኽንያታት ክህልዎ ይኽእል እዩ። ናይ ኣካላትካ ክኸውን ይኽእል እዩ። ዝኾነ ሕማማት፣ ንኣብነት ገሊኦም ሰባት እዚ ብሮንሽን እንድሕር ኣለዎም፣ ከምዚ ኣብ ዘሳንብቆም ሕማማ እንድሕር ኣለዎም፣ ወይ ድማ እዚ ጉርንጉሪት ዝበሃል ብትግርኛ እንድሕር ኣለዎም ከማን ክኸውን ይኽእል እዩ። ወይ ድማ ልቦም ከማን እንድሕር ሓሚማ ኣላ፣ ከምዚ ፍርሓት ክስምዓካ ክእል እዩ። ወይ ድማ Bluthochdruck፣ እዚ ደም ብዝሒ ይበሃል ብትግርኛ። እሱ እንድሕር ኣለካ ከማን ክበዝሓካ ክእል እዩ፣ ፍርሓት ክስምዓካ ክእል እዩ። ግን ብጀክኡ ከማን ካልእ ኸኣ እንታይ ኣሎ? ናይ ሆርሞን፣ እቲ ናትካ ሆርሞን ኢምባላንስ እንድሕር ኮይኑ፣ ብሕልፊ ኣብ ደቂ ኣንስትዮ ብዙሕ ይረኣዩ። ወይ ድማ እዚ ፒለ፣ እዚ ክስታይ ፒለ ትወስዱ ከይትጠንስ ንኣብነት፣ እሱኢታት እንድሕር ክትቅይር ጀሚርካ ወይ ሓዲግካዮ፣ ኣብኡታት ከማን፣ ፐርከ እሱ ከማን ምስ ሆርሞን ስለ ዝተሓሓዝ፣ ገሊኡ ሰብ ኣብኡ ከማን ሃንደበት ፍርሓት ዘይነበሮ ክሕዞ ይኽእል እዩ። ስለዚስ ብዙሕ ምኽንያታት እዩ። ከምኡ ከዓኒ ኣገዳሲ ዝብሎ ወይ ብብዝሒ ዝረኣይ ዝብሎ ዝግምቶ ኣነ ማለት እዩ፣ እንድሕር ስትሬስ በዚሕካ፣ ማለት ልዕሊ ዓቕምኻ እንድሕር ኮይኑ፣ እቲ ስትሬስ ቀጻሊ ኮይኑ፣ መወዳእታ ዘይብሉ፣ ከምዚ ኣብ ገሌና ዘሎ ምሽ ኣለኩም፣ ገለ ሽግር ናይ ወረቐት ኣለካ ኣብ ስደት፣ ካልእ ከኣ ንትሰምዕ ካብ ዓዲ ገለ ሽግር፣ ገለ መሊሱ ካልእ ሽግር ይድረበካ፣ ጸጸኒሑ ከምዚ ብዙሕ ሽግር እንድሕር ኣለካ፣ ቀጻሊ ከኣ ዘይትዕርፈሉ፣ ኣብኡ ከኣ ከከም ተጻውርነት ናትካ እዩ ማለት፣ ክሳብ ክንደይካ ክትጻወር ትኽእል፣ ወይ ቅድሚ ሕጂ ኸ ክንደይ ስትረስ ይሕሊፍካ፣ ወይ ያ ክንደይ ሽግር ኣሕሊፍካ፣ ምሽ ኣለኩም፣ ካብ ሰብ ናብ ሰብ ይፈላለ እንድዩ። ግን ኣብ ከምኡ ኸማን እቲ ነርቭን ሲስተም ናትካ ሽዕኡ በቃ ልዕሊ ዓቕሙ ይስምዖ፣ ሽዕኡ ከምዚ ናብ ፍርሓት ይቕየር ማለት እዩ። ተረዲእኩምኒ? ዝኾነ ነገር የሰንብደካ ወይ የፍርሓካ። እቲ ስትሬስ ንባዕሉ እንድሕር ቀጻሊ ኣለካ ወይ ኣብ ገዛኻ ሰላም እንድሕር ዘየለ፣ ብኸምኡ ኸማን ክኣትወካ ክእል እዩ ብዝተፈላለየ መገዲ። ብሓጺሩ ከምኡ ከዓኒ ወይ ኣብ ስራሕ ኸማን እንድሕር ቅሳነት ዘይብልካ ቀጻሊ፣ ሞቢንግ እንድሕር ኣሎ፣ ኣብ ገሊኦም ቆለውዕ ኸማን ይረኣዩ፣ እንድሕር ሞቢንግ ኣብ ትምህርቲ ጸጸኒሖም ይገብርዎም ኮይኖም ፈራሓት ይቕየሩ ድሓር። ዝግንጸሉ እንድሕር ኮይኖም ካብቲኦም ካልኦት ተምሃሮ፣ ወይ ድማ ትራውማ ከኣ ናይ ቀደም ዝነበረ ሽግራት እንድሕር ሃንደበት መሊሱ ከኣ ኣብዚ እዋን እዚ እንድሕር ሽግር ተደሪብካ፣ ኣብ ከምኡ ከማን እቲ ትራውማ ቅድሚ ሕጂ ዝነበረካ እንድሕር ዘይሓወየ ኣብ ውሽጥኻ እንድሕር ኣሎ፣ ኣብ ከምኡ ከማን ክስምዓካ ክእል እዩ ፍርሓት ማለት እዩ። ያ፣ ወይ ድማ ከምቲ ዝበልክዎ ብቫይታሚን ዲ ጉድለት ከማን ክትብሎ ትኽእል ኢኻ። ሓንቲ መወዳእታ ከኣ እንታይ ክብላ ይደሊ፣ ኣብ ካልእ ቪድዮ ከማን ኢለዮ፣ እዚ ሓሽሽ ከኣኒ፣ እዚ ትሰትዮ ምሽ ኣለኩም፣ እዚ ቆጽሊ መጽሊ፣ እሱ ከማን ሓደገኛ እዩ። ብሕልፊ ናይዚ ኣብዚ እዋን እዚ ዝሸጥዎ ሓደገኛ እዩ። ምሳና ጭራሽ ኣይከይድን እዩ። ካብ ኩሉ እንድሕር ድሮ ብውሽጥኻ ብዙሕ ኣለካ፣ እሱ እንድሕር ሰቲኻ፣ ኩሉ ኣብ ውሽጥኻ ዘሎ ቅሳነት እንድሕር ዘይብልካ የበርትዖ እዩ። ተረዲእኩምኒ? ንግዚኡ ምናልባት ደሓን ትኸውን፣ ደሓር ግን ኣብ ሓንጎልካ ገለ ይሰርሓልካ እዩ። ተረዲእኩምኒ? ሶ ሓደገኛ እዩ ብሓጺሩ። ዝተፈላለየ ኣካይዳ እንዲኡ ከዓ ዘሎ። ንግዚኡ ሪላክስ ትኸውን፣ በርከ እሱ ከምኡ እዩ ዝገብረካ። ግን ጽንሕ ኢልካ ናብ ወይ ድሕሪ ነዊሕ ግዜ ከማን ሽዑ ሽዑ ናይ ግድን ኣይኮንን። ከምዚ ናብ ስትሬስ፣ ናብ ፍርሓት ክትኣቱ ትኽእል ኢኻ። ጽላለ ክብሎ ይደሊን እየ። ግን ከምዚ ያ ፍርሓት ዓይነት ያ ወይ ደድሕረይ ሰብ ይመጽእ ኣሎ። ሕጂ ብኸምኡ ኢኻ ከማን ብዙሓት መንእሰያት ከምኡ ብብዝሒ ዝወስዱ፣ ፍርሓት ይኣትዎም። ግን ክዛረብሉ ከ ኣይደልዩን። መልስስ መልእሰዩ ወዲኡ ፈሪሐ ክብል ኣይደልን እዩ። ሕጂ እንታይ ትርኢ ኣብኦም ብዙሕ ግዜ ካራ ሒዞም ይኸዱ ኣብ ጅቦኦም። እቲ ካራ ሒዞም ምኻዶም ግን ጥዕና ስለ ዘይብሎም እዩ። ተረዲኹምኒ? ማለት ኣብዚ ዓድስ ካራ የድልየካን እዩ ኖርማል ኣብ ከተማ እንዳኸድካ። ብዙሓት ካብኦም ግን ካራ ይሕዙ። ስለምንታይ? እቲ ነብሶም ይግድዶም። ስለ ብውሽጦም ማራ ፍርሓት ዘለዎም ንሰብ ከዓ ዘይዛረብሉ። እቲ ዝኸፍእ ከዓ ኣብ ከምዚ ሱቕ እንድሕር ኢልካ ኢኻ። እንድሕር ከምኡ ይስምዓካ ኣሎ፣ ቀልጢፍካ መፍትሒ ክትረክብ ኣለካ። እዚ ከዓ ኣብ ኣወዳት ብብዝሒ ይረኣይ። ኣብ ብዘይገድስ ደቂ ዓድና ድዮም ወይ ካልኦት፣ እዚኦም ማሮኮ ድዮም ገሊኦም እዚኦም ኣዕራብ፣ ስለምንታይ ካራ ይሕዙ? መብዛሕትኡ ግዜ እቲ ጠንቂ እቲ ቆጽሊ መጽሊ ስለ ዝሰትዩ ከይተረድኦም ሽዑ ኣብ ዘይሕማሞም ይወድቁ። ሓሚመ ከይብሉ ከዓኒ የሕፍሮም። ተረዲኹምኒ? ፍርሓት ይስምዓኒ እዩ ክብል ሓደ መንእሰይ ቀሊል ኣይኮነን። ብኸምኡ ካራ ይሕዙ እምበር ባህሎም ማለት እዩ ኣይኮነን። እዚ ኩሉ ኣብዚ ዓዲ ኣብ ጀርመን ዝሰምዖ ዘለኹ ብኻራ ተሃራሪሞም ገለ ዜርካ ዜርካ እንድሕር ፈቲሽካዮም ይወስዱ እዮም። እቲ ገለ መለ እዚኦም ንሰምዖም ማለት እዩ። እዚኦም ኣብዚ ጋዜጣ ከማን ትሰምዖም ብዙሕ ግዜ እምበር ንምንታይ ካራ የድልየካ ኣብዚ ቀጻሊ ብኢድካ ክትሕዞ? ተረዲኹምኒ? ድማ ኣብ መብዛሕትኡ ሓደጋታት ኣብ ደገ ንሰብ ዝሃረምዎ እዮም። ድማ ከዓ ካልኣይቲ ምልክት ናቶም ከዓ እንታይ ቀልጢፎም እዮም ዝሓርቁ። ቀልጢፎም። ሕጂ ንኣብነት ሳምታይምስ እንድሕር ጠሚትካዮም ጥራይ ኣብ ዓይኖም ከምዚ ውሽጢ ዓይኖም እንድሕር ጠሚትካዮም ይሕርቆም ቀልጢፉ። ሽዑ ከምዚ ኣታክ ትገብሮም ዘለኻ ይስምዖም። ሕጂ ንሳቶም ግን ከምኡ እዩ ባህልኦም ገለ ይብሉ ገሊኦም ጀርመናውያን። ግን ናይ ባህሊ ኣይኮነን ኣነ ዝብሎ። መብዛሕቶም እንድሕር ፈቲሽካ እቲ ገለ መለ ስለ ዝወስዱ እዮም። ኣብቲ ከምዚ ምስ ኣዕሩኽቶም ምሽ ኣለኩም ከምዚ ልምዲ ኣለዎም። ብሕልፊ እዚ ሱርያ ድዮም፣ ኣፍጋኒስታን ድዮም፣ ማሮኮ፣ ኣልጀርያ፣ እዚኦም ኩሎም ማግረብ ካንትሪስ እዚኦም፣ ኖርስ ኣፍሪቃ፣ ቱኒስያ ገለ ኩሎም ዘይኮኑስ ግን ብዙሓት ካብኦም ብሓጺሩ። ሶ፣ እዚ ከማን ብኸምኡ ክትፈልጡ ኣገዳሲኡ። እቲ ጠንቂ ሽዑ ቀልጢፉ እዩ ዝፍጸም። ቀልጢፎም ይሓርቁ ከዓ እንድሕር ተንኪፍካዮም ወይ ጎኒጽካዮም ገለ፣ ሓደ ምልክት ናይ ዓቕሊ ጎደሎ እዩ ዘለካ። ስኢታት እንድሕር ትወስድ ኮንካ ብሕልፊ እዚ ናይዚ ሕጂ ኣብኡ ከዓ ዝተፈላለየ እንድዩ ዘሎ። ካልእ ቪድዮ ገሊጸ ኣለኹ መስለኒ። ያ ሓንቲ ቪድዮ ኣላ ናይ ከምኡታት ናይ ድራግ ዝተፈላለየ ከም ዘሎ ረኣይዋ። እዚ ቪድዮታት ኣብ ፕሌይሊስት ጥዕና ኢኹም ትረኽብዎ። ኣገዳሲ ይብሎ። ከምዚ እንድሕር ኣለካ እንታይ ክትገብር ኣለካ? ቀዳማይ ነገር ድቃስካ ክተስተኻኽሎ ኣለካ ቀልጢፍካ። ኣመጋግባኻ ከማን ኣገዳሲ እዩ። በርከት ሓንጎልና ምስቲ ክስታይና ዝተሓሓዝ እዩ። ምስ እቲ ሓንጎልና ምስቲ መዓንጣና። ሶ፣ ኣመጋግባኻ ከዓ ናይ ምሸት ከቢድ ከይበላዕኻ ድማ ከዓ እቲ ያ ፎኪስ ነገር ትበልዕ ድማ ከዓ ብእዋኑ ምድቃስ፣ ለይቲ ዘይምብላዕ ከዓ ዝበለጸ እንታይ እዩ ዝበሃል? በቲ ናይ ኣዩቬዳ፣ በዚ ናይ ህንዲ፣ ከም ናይ ዓድና፣ ብእውነት እዚ ናይ ኣዩቬዳ ናይ ዓድና እዩ ኩሉ ዝስማዕኒ። ጸሓይ ኮላ ኢኻ ትበልዕ። ጸሓይ ምስ ዓረበት ጭራሽ ዘይምብላዕ፣ ከምኡ እዩ ዝበሃል። ሕጂ ንኣብነት ኣብ ዊንተር ዝበለጸ ከባቢ 7 ንበሎ ደሓን፣ በርከ ዊንተር ቀልጢፉ እዩ ጸሓይ ዝዓርብ። ሰዓት 4 ክድረር ከቢድ እዩ ያ። ሶ ኤኒወይ ከባቢ 7 ሽዑ እኹል ግዜ ከ ኣለካ ክሳብ ትድቅስ፣ ብምሉእ፣ ብዙሕ በሊዕካ ኣይትድቅስን ኢኻ ማለት እዩ። ተረዲኹምኒ? እዚኣ ኣገዳሲት። ካልኣይቲ ከዓ ክትገብርዋ ትኽእሉ እቲ ቫይታሚን ዲ ቸክ ክትገብሩ። ኦፍ ኮርስ እንድሕር ሕማም ሽልድሩዘ እዚ ጉርንጉሪት ናትካ ቸክ ክትገብራ፣ እቲ ዝበልኩኹም ኩሉ ናብ ሓኪም ክትሪኡ ወይ ድማ ደምካ ከማን ክተፈትሾ፣ ካልእ ቫይታሚን ከማን ጉድለት ይህልወካ። And ድማ ከዓ ከምዚ ናይ ብሮንሺቲስ፣ እዚ ናይ ሳምቡቕ ጉዳይ እንድሕር ኮይኑ ከዓኒ ኣተም ኢቡንግን ኣሎ። ኤክስትራ ከመይ ጌርካ ክተተንፍስ ኣለካ፣ ናይ ሪላክሴሽን ምትንፋስ ኣሎ። ወይ እንድሕር ናይ ክስታይ ብሮንሺቲስ፣ እዚ ሳምቡቕካ እንድሕር ሓሚምካ ከማን ምትንፋስ ከመይ ይሓይሽ ኣሎ፣ ዝተፈላለየ ዘሎ። ከምኡ ከማን ኣብ ኢንተርኔት ክትፍትሽ ትኽእል ኢኻ፣ የርእዩኻ ማለት እዩ ኣብ ቪድዮ። ሜዲቴሽን ጽቡቕ ይበሃል። ሜዲቴሽን ትፈልጥዎ ኢኹም። ዮጋ ከማን ብጣዕሚ ጽቡቕ እዩ። ፍርሓት እንድሕር ኣለካ፣ እቲ ነርቭን ሲስተም ናትካ፣ እቲ ነርቭን እቲ ሓንጎልካ ዘግ ክተብሎ ማለት እዩ። You know፣ ኩሉ እቲ ቅሳነት ወይ ሪላክሴሽን ዝፈጥረልካ ክትገብር ማለት እዩ። And autogenes training፣ እዚ ከምዚኢታት ከዓ ኩሉ በዓል ኣውቶጌንስ ትሬኒንግ፣ ኣተም ኡቡንግ፣ ሜዲታሲዮን፣ ዮጋ ኣብቲ ናትኩም ኢንሹራንስ ሓቲትኩም ከማን ኮርስ ይህቡ እዮም። እቲ ኮርስ ናይ 12 ሰሙን ድዩ ገለ ኣብ ኮርስ ክትከይድ ንኣብነት ክትፍትኖ፣ ናይ ብሓቂ ፈትንዎ እንድሕር ከም እዚ ሽግር ኣለካ። ወይ ድማ ናብዚኣ ሓፍትና ከዓ ትኸዱ። እዚኣ TCM ካልእ ቪድዮ ርኤ ሰሪሐ ኣለኹ። ናይ TCM ናይዚኣ ሓፍትና፣ እዚ ትራዲሽናል ቻይኒዝ ሜዲሲን ማለት እዩ። ተበርህ ወልደ ኢልኩም፣ ተበርህ ወልደ ኢልኩም ኣብ ጉግል ፈትሽዎ። ኣብ ኦፍንባኽ እያ ዘላ። እሳ ከማን ርግፀኛ እየ ዝያዳ ክተማኽረኩም ትኽእል እያ። በርከ ካብ ሰብ ናብ ሰብ ፍልልይ ኣሎ። ስለምንታይ እቲ ፍርሓት ዝመጻካ፣ ካብ ምንታይ ዝመጽእ ኣገዳሲ እዩ። በርከ ኣብዚ ዓዲ ሕጂ ንኣብነት እቲኦም ኖርማል እንዳ ሓኪም እንድሕር ኬድካ ፍርሓት ኣለኒ እንድሕር ኢልካዮም ከኒና ናይ ከምዚ ዘዝሕለካ ዘደቅሰካ ገለ እዮም ዝህቡኻ። እቲ ኣገዳሲ ግን ኣብ ከምዚ እቲ ቀንዲ ምኽንያት ክትረኽቦ እዩ። እዚኦም TCM ከዓ ሞር ቀንዲ ምኽንያት ይረኽብዎ። ሕጂ ፍርሓት ኣለኒ ጥራይ እንድሕር ኢልካዮ ንሓኪም ያ መብዛሕትኡ ግዜ ከምዚ ስትሬስ ኣለካ ጥራይ እዩ ዝርድኦ። ግን ከም ዝብለኩም ዘለኹ ብዙሕ ምኽንያታት ኣሎ። ወይ ፈትሽዎ ሓኪምኩም ናይ ብሓቂ ኩሉ ይፍትሾ ድዩ ዝንብሎ ዘለና። መብዛሕትኡ ግዜ ግን ያ ኣለዉ ገሊኦም ክኢላታት ንፉዓት ኩሉ ዝፍትሹኻ ከምዚ ዶ ይኸውን ከምዚ ዶ ይኸውን እቲ ቀንዲ ምኽንያት ክንረኽቦ ኣለና ዝብሉ ኣለዉ። ኣብቲ ኖርማል እንዳ ሓኪም እንድሕር ኬድካ ግን መብዛሕቶም እሞ እዝን እዝን ውሰድ፣ ናይ ባልድርያን ዶ ናይ ዝኾነ ዝተፈላለየ ኣሎ። ባልድርያን ከዓ ቆፅሊ እዩ ባይ ዘ ወይ። እሱ ኸማን ኣብ ኖርማል ሻሂ ክትገዝእ ትኽእል ኢኻ ኣሎ። እሱ ኸማን ፅቡቅ እዩ ቅድሚ ምድቃስካ በዓል ባልድርያን ወይ ላቨንድል፣ ላቨንድል ከማን ጥዑም ጨንኡ ከምዚ ፊዮሪ ማለት እዩ። ከምኡ ትሰቲ፣ ኣብ ናይቲ ናይ ድቃስ ዝበልክዎ ኩሉ ኣለካ ዝያዳ፣ እቲ ድቃስካ ከመይ ተስተኻኽሎ ኣብ ከምኡ ብዙሕ ካልእ ነጊረኩም ኣለኹ። ኤንድ ኣነ ከማን ፅቡቅ ዝረኽቦ ኣባይ ዝረኣኽዎ፣ መብዛሕትኡ ግዜ ከማን ክገብሮ ይፍትን እየ። ሓንቲ ማንካ ኦላይቭ ኦይል ብንእሽተይ ማንካ ፈትን፣ ምናልባት ኣይሰማምዓካን እዩ። ንዓይ ወላ ሓደ ይገብረኒ እዩ፣ ገሊኡ ሰብ ግን ኣይተሰማምዖን እዩ። ብሕልፊ ናይ ልቢ ሕማም እንድሕር ኣለካ ወይ ናይ እዚ መዓንጣኻ እንድሕር ቀልጢፉ ሴንሲቲቭ ኮይኑ፣ ሓንቲ ንእሽተይ ማንካ ፈትን፣ ብኣኣ ትፈትና ክሳብ ዓባይ ማንካ ሓንቲ ክትሰቲ ትኽእል ኢኻ። ፅቡቅ እዩ ንመዓንጣኻ ከማን ንኩሉ ንብዙሕ ነገር፣ ንቆርበትካ ንገለ ከማን። ሶ ሓንቲ ማንካ ኦላይቭ ኦይል ትሰቲ ወይ ድማ ላይንዛምን ኦይል ትሰቲ፣ ላይንዛምን ኦይል ወይ ድማ ካልእ ከዓ፣ ያ እንታይ ነይሩ ኣብቲ ሓንቲ ቪድዮ ገሊፀ ኣለኹ፣ ሶሪ። ሕጂ ሽሙ ረሲዐዮ። ሃንፍ ኦይል፣ ሃንፍ ኦይል፣ ሃንፍ ኦይል። እሱ ከዓ ብጣዕሚ ብርቱዕ እዩ፣ ክቡር እዩ፣ ሓቂ ሓይሽ ብጣዕሚ ክቡር እዩ እሱ። ግን ከከም ፈትሽዎ ኢኹም። እቲ ዝቐለለ ግን ኦላይቭ ኦይል ኣለና ኩላትና። ላይንዛምን ኦይል ከማን ኣብ ዝኾነ ትረኽቦ ኢኻ። ንእሽተየን፣ ኣብ ንእሽተይ ክሳይ ዝሽየጥ ጥርሙስ፣ እሱ ከዓ ፅቡቅ፣ ብዙሕ ክስታይ ኣለዎ፣ ጥቕሚ ኣለዎ። እሱ ከማን ንዓኻ ንነብስኻ ብጠቕላላ። ግን ኩሉ እንድሕር ዘይብልካ ኦላይቭ ኦይል ብኣኣ ጀምሩ። እሱ ከማን ፅቡቅ የደቅሰካ ኤንድ ኦልሶ ፅቡቅ ኮንሰንትሬሽን ከም ዘለካ ይስማዓካ ንፅብሕቲ ይብል ኣነ። ኤንድ ቫይታሚን ዲ ድራይ እንድሕር ትወስድ ኮንካ ከዓ ዝበለፀ ብሓንሳብ እንድሕር ናይ ምሸት ወሲድካዮ እዩ ይብል ማለት እዩ። በርከቲ ቫይታሚን ዲ ድሪ እንድሕር ምስ ዘይቲ ሰቲኻዮ በሊዕካዮ ከዓ ዝበለፀ ይሰርሕ ኣብ ነብስኻ። መቸም እዚአን ፈትንዎን ግን ሱቕ ኣይትበሉ። በርከ ከምኡ እንድሕር ኣለካ፣ ክትፍተሽ ኣለካ። ካብ ምንታይ ክመፅእ ከም ዝጠፍእ ከዓ ከም ዝቕየር ክትገብሮ ኣለካ። በርከ ስኖ ቀጻሊ ኣብ ስትሬስ ኣለኻ፣ ኤንዳ ናብ ካልእ ከድህብ ይኽእል እዩ ምስቲ ግዜ። ሸለል ዘይምባል፣ ምሕታት፣ ያ ምሕዋይ ከዓ። ኦኬ፣ ታንክ ዩ። ሰሰናየቱም ነይርኩም። ባይ።